ተጻዋታይ ቸልሲ ከሎ ናይታ ክለብ ታሕተወት ተጻወት ከይተረፉ ብሉጻት መኻይንና ዘወሩን ትንቀሳቐሱ ንሱ ግና ናብ ልምምድ ብሱክታር ይመጽእ ነይሩ። ኣብ ልዕሊ ሃፍቲ ኣብ ልዕሊ ዝና ኣብ ልዕሊ ክብሪ ድማ ክብርና ተደራረቡን ተመጽኳ ንሱ ክሳብ ሎሚ ዝዓደገን ክልተ መኻይን ጥራየን ንሳተን ድማ ናይ ቀደም ሞዴላት ነን። እዚ ዝኾነሉ ምኽንያት ስሱዕ ኮይኑ ዘይኾነስ ብልጭልጭ ዝበሉ ነገራትን ምርኢታትን ዘይፈቱ ጭዳረታትን ናይ ሰባት ቆላሕታን ዘይደሊ ልዕሊ ኩሉ ድማ ተማሊኡ ዘይርስዕ ብምዃኑ እዩ። ዓመታዊ ክሳብ $30 ሚልዮን ዝረክብ እንተኾነኳ ካብ ዝተጋነነ ናይ ምቾት ህይወትን ፍሉይ ተራእዮታትን ብላዕሊ ትሑትን ቁጡብን ቅድናብራ ስለ ዝመርጽ ኣብ 1999 እዝና ፈረንሳ ሃገራዊ ጋንታ ንዓለም ዋንጫ ዘልዓለሉ ምሸት ኣብቲ እዋን ገና ሰገን መንእሰይ ዝነበረ ዝሰብ ኣብ ናይ ፓሪስ ጎደናታት ብሓጎስ ዝሰኸሩ ፈሪሳውያን ኣብ ፈቆዶ መንገድታት ዝደብረይዎም ናይ ማይን መስተን ፕላስቲክ ጠርሙዝን በማደባርያ ይእክብ ነይሩ። ከምኡ ዝተገፍዐ ከምኡ ርእሱ ዘድነነ ክንድኡ ድኽነት ዝረአን ሰብ የለን። ግን ጽኑዕ ስሩሑ ኣብ መወዳእታ ከፊልዎ እዩ። ሰዓቢ ሃይማኖት ምስልምና ዝኾነ ፍጹም እምነቱ ዘኸብርን ዘተግብርን ሰብ ንብዙሓት ስኡናትን ንድኻታትን ኢዱ ክዝርግሕ ከሎ ድማ ብዘይካ ፈጣሪኡ ዝኾነ ሰብ ኸይሪኦ ጸጋምን የማንን ጠሚቱ ተሓቢኡ ዝህብ ከም ገገሊኦም እንተጸገሙ ሰባት ካሜራ ሰሊፉ ኢዱ ክዝርግሕ ከሎ ዝረኣዮ ሰብ እንተትደልዩ ኣይትረኽቡን። ኣብ ዙርያ እዚ ሰብ ዘለው ናይ ኩዕሶ እግሪ ፈተውቲ ወይ ድማ ናይቲ ዘለዎ ክለብ ደገፍቲ ጥራሕ ዘይኾኑስ ሙሉእ ህዝቢ ዓለም ብምሉእነት ዝስማዕመዐሉ ሓደ ዝገርም ሓቂ ኣሎ። ኣብ ምድርና ሓደ ዝጸልኦ ሰብ ዘይብሉን ብኩሉ ሰብ ኣዝዩ ዝፍቶን ብሕታዊ ተጻዋታይ ኩዕሶ እግሪ ምዃኑ እዩ። ኒጎሎ ካንቴ እምበኣርከስ ኣብ ናይ ሎሚ መደብና ኣብ ዓለም ኣዝዩ ተፈታዊ ብዛዕባ ዝኾነን ሃፍታምና ሃለዎ ድማ ተራ መነባብሮ ስለ ዝመረፀን ተጻዋታይ ክንዝንተወልኩም ኢና። ብዛዕባ ዝገርም ልግስንኡን ትሕትንኡን እውን ክንዕልል ኢና። ቻናልና ሳብስክራይብ፣ ላይክ፣ ሼር ክትገብሩ ድማ ነዘኻኽረኩም። ኣብዚ መድረኽ ምብጻሕ ፍሉይ ነገር እዩ። ቅድሚ 5 ዓመት ፕሮፌሽናል ከይኮንኩ ኣብ ናይ ፈረንሳይ ማሕበር ሊጋት ይወዳደር ነይረ። ካብ ናይ ዓለምና ብሉጻት ተጻወቲ ምስ ዝዓውደ ሽልማት ምርካበይ ንዓይ ዓብዪ ነገር እዩ ይብል እቲ ምስጉን ሰብ ካንቴ። ኣብ 2018 ናይ ዓለም ዋንጫ ምስ ፈረንሳ ካብ ዝተዓወተ ድሕሪ 2 ኣዋርሕ ካንቴ ዘካየዱ ናብ ፕሪምየር ሊግ ጸዋታ ምስ ወድአ ብቁልጡፍ ካብ ስታድየም ወፀ። ኣብና ፈረንሳ ፓሪስ ከተማ ዝርከቡ ስድራ ቤቱ ንምብጻሕ ኣብ ለንደን ናብ ፓሪስ ዝወስድ ባቡር ንምሓዝ ዝተኻኣሉ እኳ እንተፀዓረ ንሱ ኣብቲ ቦታ ክበጽሕ ከሎ ግና ባቡር ጉዕዙ ጀሚሩ ነይሩ። እቲ ባቡር ምስ ኣምለጦ ድማ ስልኩ ኣውፂኡ ኣብ ጥቕኡ ዝርከብ መስጊድ እንተሃልዩ መርመረ። ካብኡ ድማ ኣብቲ ከባቢ ምህላው ኣረጋጊጹ ናብ መስጊድ ኸይዱ ሰገደን ጸለየን። ካብኡ ካብቲ መስጊድ ክወፅእ ከሎ ኣብኡ ዝሰርሑ 2 ሰባት ናብ ገዝኦም ከይዶም ድራር ክጋብዝዎ ሓተትዎ። ንሱ ድማ ከይወላወለ ብሕቶኦም ተስማዕምዐ። ኣብ መላእ ዓለም ስሙይን ተፈታዊን ዝኾነ ንጎሎ ካንቴ ልክዕ ከም ተራ ሰብ ምስቶም ሰባት ብነፃነት ተመጊቡ ካብኡ ድማ ምስኣቶም ንነዊሕ ሰዓታት ፕሌይስቴሽን ተፃወተ። ናይ ሓደ እዋን ዋንጫ ዓለም ከምኡ እውን ምስ ሌስተርን ቸልስን ናይ ፕሪምየር ሊግ ዋንጫ ዘምፀአ ካንቴ ልክዕ ከም ዝኾነ ሰብ ምስቶም ሰባት እናተፃወተ ምምሻዩ ንፅባሒቱ ኣብ ናይ እንግሊዝ ጋዜጣታትን ታብሎይዳትን ብድንጋፀ ተፀብፂቡ እዩ። ሎሚ እንዛረበሉ ዘለና ካብ ማሊ ተበጊሱ ናብ ፈረንሳ ብምኻድ ንእስነቱ ኣብኡ ተኪኡ ብዘይበሰለ ጉልበቱ ኣብ ናይ ፈረንሳ ጎደናታት ዝወደቁ ረስሓት እናልዓለ ነዲኡን ን8 ኣሕዋትን ብግቡእ ዘመሓደረ ፕሮፌሽናል ኮይኑ ንምጽዋት ካብ ማንም ንላዕሊ ብቕዓት እናሃለዎ ከዓ ካብ ክለብ ናብ ክለብ ዝተንከራተተ ኣብ ቸልሲ ክለብ ካብቶም ዓበይቲ ተኸፈልቲ ተርታ እናሃለወ ናብ ናይ ልምምድ ሜዳ ብናይ ምቾት መኻይን ዘይኮነስ ብሱክታር ዝኸይድ ናይ ዓለምና ትሑትን ተፈታውን ተጻዋታይ ብዛዕባ ዝኾነ ፈረንሳዊ ንጎሎ ካንቴ እዩ። እቲ ዓለም ዝሰዓረ ና2 ግዜ ፕሪምየር ሊግ ሻምፒዮን ዝኾነ ሻምፒዮንስ ሊግን ዓለም ዋንጫን ዘምፀአ ግን ሕጂ ከይተረፈ ተራ መኪና ዝዝውር ካብ ናይ ህዝቢ ቆላሕታ ዝርሕቕን ፍሽኽታ ዘዘውትርን ሰብ ተረኺብኩም ንሱ ካንቴ እዩ። ንሱ ሓደ እዋን ንዓለም ኮኸብ ተጻዋታይ ክኸውን ከምኡ ድማ ኣብ መላእ ዓለም ዝፍለጥ ህቡብ ክኸውን ኢሉ ሓሲብዎ ኣይፈልጥን። ናይ ኩዕሶ እግሪ ተጻወቲ ኣብ ተጻዋታይነት ዘመኖም እቲ ዝዓበየ ሕልሞም ዋንጫታትን ከም ባላንዶር ዝበሉ ሽልማታትን ምርካብ እዩ። ብፍላይ ተጻወቲ ዕድሚኦም ናብ 25 ክጽጋዕ ከሎ ሽልማት ንምርካብ ዘይፍንቅልዎ እምኒ ዘይኸፍልዎ መስዋዕትነትን የለን። ካንቴ ግና ኣብ ዕድሚኡ ናይ ሒሳብ ሰራሕተኛ ወይ ኣካውንታንት ንምዃን ስልጠና ይወስድ ነይሩ። ነገራት ብሃንደበት እንተዘይቀየሩ ነይሮም ካንቴ ብዙሕ ዘመኑ ናይ ሒሳብ ሰራሕተኛ ኮይኑ መሕለፎ ነይሩ። ኣብ ሓደ እዋን ኣብ ፈረንሳ ዝነብሩ ኩሎም ሰባት እቲ ሃገራዊት ጋንታ
ኣብኣ ኣብ ፈረንሳይ ዝተዳለወ ናይ ዓለም ዋንጫ ብምልዓል ሓጎሶም ኣብ ኣደባባይ እናገለጹ ብፌሽታ እናኽበሩን ነይሮም። ኣብታ ምሸት ከዓ እቲ ንእሽቶ ሰገን ካንቴ ምስ ኣቦኡ ኮይኑ ኣብ በበይኑ ጎደናታት ዝወደቑ ናይ ፕላስቲክ ጠራሙዝን ናይ ሓይሊ መስተታትን ብማዳበርያ ይክብ ነይሩ። ወላዲ ኣቦኡ ምስ ሞተ ድማ ነዲኡን ንሸሞንተ ኣሕዋቱን የመሓድር ነበረ። ሓላፍነት ዝተጻዕኖ ካንቴ ርስሓት እናኣከበን ብትርፊ ግዜኡ ድማ ኣብ ናይ ታሕተዎት ጋንታታት እናተፃወተን ሓላፍነቱ ብግቡእ ዝፈጸመ ሰብ እዩ። ካንቴ ኣብ ንእሽቶ ዕድሚኡ ዝተጻዕነሉ ሓላፍነት ብግቡእ ንምውፃእ ግዜኡ ከም ዝኾነ ገይሩ ብምብቃዕ ኣብቶም ታሕተዎት ክለባት በርቲዑ ምጽዋቱ ቀጸለ። ኣብቲ እዋን ሱርኔስ ኣብ ዝተባሃለት ክለብ ይጻወት ነይሩ። ሽዑ ካንቴ ቁመቱ ካብ ናይ ጋንትኡ ብጾቱ ብፍርቂ ዝሓፀረ እዩ። ብዙሕ ግዜ ጋንትኦም ጎል ኣእትያድ ወይ ድማ ተዓዊታ ካልኦት ተጻወትቲ ክጭፍሩ ከለዉ ንሱ ግን ኣብ ወሰን ጠጠው ኢሉ ንላዕሊ ኣንጋሕጢጡ እዩ ዝዕዘብ። ናይ ዓለምና መላለይቲ ወይ ስካውታት ቀጻልን ብሉፅን ተጻዋታይ ኣብ ዝደልዩሉ ኣብቶም ታሕተዎት ክለባት ኣብ ዝፍተሽሉ በቲ እዋን ከም ካንቴ ዝመሰለ ሓፋርን ጭምትን ተጻዋታይ ኣብ ናይቶም ስካውት ዓይኒ ከኣቱ ኢልካ ምሕሳብ ዘጸግም ነይሩ። ኣብ እቲ ዝቕጽል ዓመት ናይታ ጋንታ ኣሰልጣኒ ንካንቴ ካብ ዘለዎ ፍሉይ ክእለት ብምብጋስ ሓያሎ ተጻወቲ ናብ ዘፍረየት ክለብ ሒዝዎ እንተኸደ እኳ ኣብኡ ምስ በጽሐ ግን ተቐባልነት ክረክብ ኣይከኣለን። ኣብ ዝኸዶ ኩሉ ዓይኒ ደሌካን ዝተባሃለ ካንቴ ተስፋ ከይቆረፀ ኣብ ዘለዎ ክለብ ምጽዋት ቀጸለ። ድሕሪ 4 ዓመት ጻንሒት ድማ ኣብታ ታሕተወይቲ ዲቪዥን ትጻወት ዝነበረት ናይ ሱርኔስ ዋና ጋንታ ተሰሊፉ ምጽዋት ጀመረ። ኣብ ውሽጢ 3 ዓመት ድማ ካንቴ ነታ ዋና ጋንታ ተኸታታሊ ሻምፒዮን ብምግባር እታ ክለብ ኣብ ውሽጢ ሓፂር ዓመታት ኣብታ ላዕለይቲ ሊግ ክትወዳደር ኣኽኢልዋ እዩ። በቲ እዋን ናብ ፈረንሳይ ወሰንቲ ጋዜጣታት ካንቴ በይኑ ሓንቲ ምሉእ ጋንታ ክገጥም ዝኽእል ሰብ እዩ እናበሉ ይንእድዎ ነይሮም። ኣብቲ እዋን ካንቴ ዝሐሸት ክለብ ይግብኦ ስለ ዝነበረ ኣሰልጣኒኡ ንኣሰልጣኒ ኣርሰናል ዝኾነ ኣርሰን ቬንገር ክሕግዞ ሓቲትዎ ነይሩ። እንተኾነ ግን በቲ እዋን ቬንገር ብምኽንያት ጻዕቒ ስራሕ ንካንቴ ክረኽቦ ኣይከኣለን። ብኡ ንብኡ ከዓ ዝሐሸት ክለብ ተረኺባ ካብ ሱርኔስ ወፂኡ ናብ ኣምስ ኣተወ። በቲ ሙሉእ ዓመት ዘርአዮ ዝገርም ብቕዓት ናይታ ክለብ ናይቲ ዓመት ኮኸብ ተጻዋታይ ተባሂሉ ተመሪጹ እዩ። ካብኡ ድማ ናብ ዝተፈላለያ 3 ክለባት ንምእታው ጻዕሪ እንተገበረ እኳ ኣይሰለጦን። ካንቴ ናብ ሜዳ ክኣቱ ከሎ ኣብታ ዝተሰለፈላ ጋንትኡ ኣብ ኩሉ ቦታ ዘሎ ጸገም ብቐሊሉ ዝፈትሕ ዝበሃለሉ ተጻዋታይ ክኾን ከሎ ንናይ ሱርኔስ ዋና ጋንታ ን3 ዓመታት ምስ ተጻወተ ድማ ናብ ክለብ ካን ፈረመ። ነታ ክለብ ኣብ መወዳእታ ዓመት ናብቲ ዋና ሊግ ካብ ምዕባዩ ብተወሳኺ ካንቴ ናይታ ዓመት ናይታ ክለብ ብሉፅ ተጻዋታይ ተባሂሉ እውን ተመሪጹ እዩ። ንሱ ናይ ማእኸል ሜዳ ተጻዋታይ ዝኾነላ ሓንቲ ክለብ ድማ ናብ ፈረንሳይ ናታ ዓመት ብሉፅ ጋንታ ተባሂላ ተመሪጻ። ኣብቲ ዝቐጸለ ዓመት ድማ ካብታ ክለብ ካን ምስ ተሰናበተ ናብ ፈረንሳይ ዋና ሊግ ዝተጸንበረ ክኸውን ከሎ እኒ ዘላታን ኢብራሂሞቪችን እኒ ኔይማርን ኣብ ዘለውዎ ሊግ ወይ ድማ ሊግ ዋን ብሓንሳ ደሚቑ ክረአ ክኢሉ እዩ። ከምቶም ካልእ ናይቲ ሊግ ተጻወቲ ናይ ሙቸት መኻይን ካብ መሓዝ ብሱክተር ነይሩ ናብ ልምምድ ሜዳ እናተመላለሰ ገንዘብን ትርፊ ግዚኡን ነዳዲኡን ኣብ ምክንኻን ኣድኡ ዘሕልፎ ዝነበረ። ኣብ ሓደ እዋን ሓደ ናይ ጋንትኡ ብጻይ ንልደቱ ምስ ዓደሞ ዝተፈጠረ ፍጻመ ድማ ከምዚ ኢሉ ይዝክሮ። ንልደተይ ንካንቴ ዓደምክዎ። ካንቴ ድማ ናብ ገዛይ ክመጽእ ከሎ ኣዝዩ ሓፋር ሰብን ርእሱ ኣልዒሉ ዘይጥምትን ነይሩ። ኣብቲ እዋን እቲ ሓቢኡ ንዓኻ ዘምጻእኽዎ ስጦታ እዚ እዩ ኢሉ ኣብ ናይ ካርቶን ሳጹን ዝነበሩ ቸኮሌታት ሃበኒ። ካብኡ ድማ ይቕሬታ ኣብ ህይወተይ ናብ ናይ ልደት ጽምብል ክዕደም እዝና መጀመርያ ግዜ ስለ ዝኾነ እንታይ ከም ዝሃብኳ ስለዘይፈልጥን እዩ እሞ ይቕሬታ ግበረለይ በለኒ ይብል። ክእለቱ ዝተመስገነ ካንቴ ካብ ሜዳ ወጻኢ ሓፋርን ቁኑዑን እንተኾነ እኳ ኣብ ውሽጢ ሜዳ ግና ፍሽኽታ ዘዘውትርን ካብ ጎል ምእታው ጀሚሩ ኩሉ ናይቲ ሜዳ ክፍሊ ንቴስዓ ደቓይቕ ሙሉእ ብዘይ ዝኾነ ድኻም ዝሽፍን ተጻወታይ እዩ። ስድራ ቤቱ ዝተወለዱላ እታ ኣፍሪቃዊት ሃገር ንሃገራዊት ጋንታኣ ክጻወተላ ንካንቴ ወግዓዊ ዕድመ ኣቕሪባትሉ እያ። ካንቴ ኣብታ ክለቡ ካን ካልኣይ ዓመቱ ምስ ወድአ ድማ ኣብቲ ሊግ ጥራይ ዘይኮነስ ኣብ መላእ ኤውሮፓ እቲ ቀዳማይ ኩዕሶ ዘመንዝዕ ተጻዋታይ ምዃኑ ኣመስከረ። ነቲ ሙሉእ ዓመት ኣብ መላእ ኤውሮፓ ካብኡ ንላዕሊ ኩዕሶ ካብ ተጻራሪ ተጻዋታይ ዝመንዝዕ ተጻዋታይ ኣይተረኸበን። በቲ እዋን ሊዮን፣ ማርሴይ ከምኡውን ዌስትሃም ዩናይትድ ንዕኡ ከፈርማ ዓብዪ ርብርብ ክገብራ ጀሚረን። ንዝውውሩ 6 ሚልዮን ዩሮ መደቡ። ንሱ ግና ኣብ ናይ ኤውሮፓ ምድሪ እቲ ብሉፅ ናይ መለለይ ወይ ስካውት ሰብ እዩ። ናይ ምጽዋት ክእለት ተጻወቲ ብምርኣይ ዝተምሃረ እዩ ዝበሃለሉ
ስቲቭ ዋልሽ በቲ ጥበባውነትን ዘይሕለልን ዓቕምን ካንቴ ተሳሕበ ካብ ዝኾነ ነገር ካብ ማንም ሰብ ንላዕሊ ድማ ንሱ የሰልጥኖ ዝነበረ ናይ እንግሊዝ ሌስተር ሲቲ ንካንቴን እንተደኣ ኣእቲዎ እታ ጋንታ ብቐሊሉ ሻምፒዮን ክትኸውን ከም እትኽእል ኣመነ። ክቡራት ተዓዘብትና ምሳና ስለ ዝኾንኩም ካብ ልቢና ነመስግን። ኣብ ሓፂር ግዜ ብብዙሕ ተፈታውነት ንዝኾነ ቻናልና ዝያዳ ክትዓቢ ሳብስክራይብ ዘይገበርኩም ሓንቲ ግዜ ሳብስክራይብ ብምግባር ክትተባብዑና እናዘኻኽርና ነቲ ዛንታና ክንቅጽሎ ኢና። ስቲቭ ዋልሽ ቅድሚ 1 ዓመት ንጂሚ ቫርዲን ንሪያል ማህሬዝን ናብ ሌስተር ሲቲ ዘምፀአ ሰብ እዩ። እታ ክለብ ሌስተር ከም ዝኾነት ጌራ ኣብ ፕሪምየር ሊግ ምስ ጸንሐት ኣሰልጣኒ ስቲቭ ልስ ተሰናቢቱ ብመምህርነቶም እቲ ጣልያናዊ ኣሰልጣኒ ክላውዲዮ ራኔሪ ተተኪኡ ተሾመ። እሞ ስቲቭ ዋልሽ ንራኔሪ በጃኻ ሓዊ ካንቴ ዝበሃል ተፃዋታይ ንሌስተር ሲቲ ኣእትዎ። ንሱ ንክለብና እንተፈሪሙ ናይታ ክለብ ናይ ሜዳ ፀገም ብምሉእ ከስተኻኽሎ እዩ። ሌስተር ሲቲ ድማ ኣብ ጽቡቕ ደረጃ ኮይና ነቲ ሊግ ክትውድኦ እያ። ኣነ ድማ ኣብ ሕርያ ተፃወተይ ከም ዘይጋገ ትፈልጥ ኢሉ ነጊርዎ ነይሩ። ራኔሪ ግን ናይዚ ተፃዋታይ ታሪኽን ፕሮፋይልን ብግቡእ ኣይፈልጦን። እንተኾነ ግን ንስኻ ካብ በልኻ ስሺ ኢሉ ብሓሳቡ ተስማዕምዐ። በቲ እዋን ናይ ማርሴይ ሰባት ንካንቴ ንምፍራም ብተደጋጋሚ ይደውሉ ስለ ዝነበሩ ስቲቭ ዋልስ ንካንቴ ስልኩ ከጥፍእ ነገሮ። ካብኡ ድማ ብ8 ሚልዮን ዩሮ ካንቴ ንሌስተር ሲቲ ተጸንበረ። በቲ እዋን ተፃወትቲ ኩሎም መኻይን ዘለዎም ክኾኑ ከለው ካንቴ ግና ሕጂ እውን መኪና ይዓደገ ናብ ልምምድ ኸይድ ከዓ እናጎየየ እዩ ነይሩ። ገና ኣብቲ ናይ ሲዝን መጀመርታ ድማ ራኔሪ ናብ ስቲቭን ዋልሽ ደው ኢሉ ስቲቭ ብዛዕባ ካንቴ ብምክትዓይ ይቕሬታ ግበረለይ። ኣነ ዝዛረቡ ኣይፈለጥኩን። እዚ ዝገርም ተፃዋታይ ናተይ ከም ዝኸውን ስለ ዝገበርካ ካብ ልቢ ኣመስግነካ ኣለኹ በሎ። ብኡ ንብኡ ንናይ ፈረንሳይ ሃገራዊት ጋንታ ተመሪፁ። ኣብ ናይ ኤውሮጳ ዋንጫ ዝተፃወተ ካንቴ ኣብቲ ናይ መኽፈቲ ፀወታታት ፈረንሳ ምስ ሮማንያ ክትገጥም ከላ ትገርም ብቕዓት ኣርእዩ እዩ። ውድድሩ ድማ ድሕሪ ምዝዛሞ ሓያላት ክለባት ኤውሮጳ በዓል ፓሪስ ሰንት ጀርመን፣ ባርሴሎና፣ ማንቸስተር ሲቲን ከምኡውን ኣርሰናል ንካንቴ ኣዝየን ክሻኾታ ጀሚረን። ኣብ መወዳእታ ግን ብዘይተገመተ መገዲ መዕረፊኡ ናብ ቸልሲ ስታንፎርድ ብሪጅ ኾነ። ናይ ፕሪምየር ሊግ ናይ ዓመት ኮኸብ ተፃዋታይ ተባሂሉ ድማ ተመረፀ። ናይቲ ዓመት ናይ ፈረንሳ ኮኸብ ተፃዋታይ ተባሂሉ እውን ክብርን ዓወትን ተጸንቢሉ እዩ። ገዲም ተፃዋታይ ኣርሰናልን ፈረንሳዊ ቴሪ ኤነሪ ኣብዚ እዋን ብዛዕባ ካንቴ ከምዚ ኢሉ ተዛሪቡ። ንፈለማ እዋን ንካንቴ ምስ ረኸብክዎ ድሕሪ ሰላም ምባለይ ተጸጊዐ ኣፍ ልቡ ሃረምክዎ። ምክንያቱ ድማ ሓቀኛ ሰብ ስለ ዝኾነ። ካንቴ ንናይ ዓለም ዋንጫ ንፈረንሳ ሃገራዊት ጋንታ ተዓዲሙ ነይሩ። ድሕሪ 7 ፀወታታት ድማ 52 ኳዕሳሱ ዝመንዝዐ ክኸውን ከሎ 20 ግዜ ድማ ናይ ተጻራሪ ጋንታ ዓድላት ኣበላሽዩ እዩ። እዚ ከዓ ካብ ዝኾነ ተፃዋታይ ንላዕሊ ዝገብሮ ክኸውን ከሎ ናይ ዓለም ዋንጫ ክብረ ወሰን ወይ ሪከርድ ኮይኑ ተመዝጊቡሉ እዩ። ኣብቲ ናይ መወዳእታ ግጥም ካንቴ ብናይ ምግቢ ምምራዝ ሓሚሙ ከይተሰለፈ ስለ ዝተረፈ እምበር ናይቲ ውድድር ብሉፅ ተፃዋታይ ተባሂሉ ክምረፅ ኣዝዩ ልዑል ዕድል ነይርዎ። ኣብቲ ዝቐፅለ ዓመት ድማ ካንቴ ንቸልሲ ናይ ቻምፒየንስ ሊግ ክትዕወት ገበረ። በቲ እዋን ምስ ናይ ስፔን ጋንታ ሪያል ማድሪድ ኣብ ሜድኦምን ካብ ሜድኦም ወፃን ዘካይድዎም ፀወታታት ሓዊሱ ኣብ 4 ፀወታታት ናይቶም ፀወታታት ኮኸብ ተባሂሉ ተመሪፁ እዩ። ካብኡ ድማ መጉዳእቲ ዝተደራረበሉ ካንቴ ኣብ ናይ ቸልሲ ናይ መወዳእታ ጻኒሒሉ ነታ ክለብ ናይ ፕሪምየር ሊግ ተዓዋቲት ገይርዋ። ካብኡ ድማ ካንቴ ናብ ስዑድ ዓረብ ብምቕናዕ ምስ አልኢትሃድ ተጸንበረ። ኣብኡ ድማ ን3 ዓመታት ድሕሪ ምጽንሑ ኣብ ዝሓለፈ ለካቲት ናብ ቱርክ ብምብራህ ክታሙ ንፊነርባቼ ኣንቢሩሉ ኣሎ። ናይ ማሊ ናይ ባማ ኢምፓየር ንጉስ ብዝነበረ ንጎሎ ዲያራ ስም ዝተሰየመ ንጎሎ ካንቴ ሰዓቢ ምስልምና ሃይማኖት ክኸውን ከሎ ናይ ማራዶና ናይ ሮናልዶ ከምኡውን ናይ ሮናልዲኖ ኣፍቃሪ እዩ። ኣብ 21 ዓመቱ ንና ፈረንሳይ ቦሎኛ ክለብ እናተፃወተ ሂሳብ ኣተሓሕዛ ኣካውንቲንግ ብዲፕሎማ ተመሪቑ እዩ። በመወዳእታ ዓመት ድማ ካንቴ 176 ዓወታት ናይ ኳስ ምንዛዕ ወይ ታክላት ተካይዱ 157 ግዜ ድማ ናይ ተጻራሪ ጋንታ ኩዕሶታት ተበላሽዩ። እዚ ድማ ካብ ናይ እንግሊዝ ፕሪምየር ሊግ ሓሊፉ ኣብ መላእ ኤውሮጳ ካብ ኩሎም ተጻወቲ ዝበለጸ እቲ ብሉጽ ተጻዋታይ ዝገብሮ እዩ። ኣብ መወዳእታ ዓመት ድማ ካንቴ ምስ ሌስተር ሲቲ ናይ ፕሪምየር ሊግ ዋንጩ ኣልዒሉ እዩ። ኣብቲ ዓመት ድማ ካንቴ ንኩሎም ሽልማታት ጸራሪቡ ወሲድዎም። ሰር ኣሌክስ ፈርጉሰን እኳ ኣብዚ እዋን ኣብ ዓለምና እቲ ብሉጽ ተጻዋታይ ካንቴ እዩ ክብል መስኪሩሉ። ናይ መጀመርታ መኪኑ ኣብ 2018 ዝዓደጋ ካንቴ ስም ናይታ መኪና ሚኒ ሃች ነይራ። ከም ተወሳኺ ምስ ኩዕሶ እግሪ ጎኒ ንጎኒ ቴኒስ ምጽዋት ዝፈቱ ካንቴ ገንዘቡ ብግቡእ ዝጥቀም ናይ ምቾት ናብራ ዝጸልእ ኣለኒ ወይ ረእዩኒ ዘይብል
ዝተጋነነ ነገራት ዘይፈቱን ካብ ሚድያታትን ካብ ቆላሕታትን ርሒቑ ካብ ናይ ሰባት ቃልሲ ነፃ ኮይኑን መንባር ዝፈቱ ሰብ እዩ። ኣብ 28 ሰነ 2023 ካንቴ ኣብ ናይ ቤልጅየም ሳልሰይቲ ዲቪዥን ትፃወት ንዝነበረት ሮያል ኤክስሊሲዮር ቬርተን ዝተባሃለት ክለብ ብናይ በዓል ዋናነት ዓደጋ። ካብቲ ዝመፅእ ሓደ ሓምለ ጀሚሩ ድማ ብምሉእ በዓል ዋናነት ነታ ክለብ ከመሓድራ ጀመረ። ናይ ካንቴ ጠቕላላ ኸፍቲ 78 ሚሊዮን ዶላር ዝበፅሕ ክኸውን ከሎ ምስታ እንግሊዛዊት ናይ ቢዝነስ ሰብ ጁዲ ሊተር ሓዳር መስሪታ ኣሎ። ጁዲ ሊተር ቅድሚ ሕጂ ናይ ቀዳማይ ናይ ፈረንሳይ ተፃዋታይ ዝነበረ ጅብሪል ሲሴ በዓልቲ ቤት እያ ነይራ። ካንቴ ኣብ ስዑዲ ምስ አልኢትሃድ ከሎ ኣብ ዓመት ካብ 25 ክሳብ 27 ሚሊዮን ዶላር ደሞዝ ይረክብ ነይሩ። ሕጂ ግና ኣብታ ናይ ቱርኪ ፊነርባቼ ዓመታዊ ደሞዙ ናብ 11 ሚሊዮን ትሕት ኢሉ ይርከብ። ብዙሕ ምቸት ዘየብዝሕ ካንቴ ኣብ መዕረፊ መኻይኑ ወይ ጋራጁ ክልተ መኻይን ጥራሕን ዘለዎ። ናይ መጀመርያ መኪንኡ ሚኒ ኩፐር 5 ዶር እትበሃል ተራ መኪና ክትኸውን ከላ ዋጋኣ ድማ 24,000 ዶላር ጥራሕ እዩ። ብ2018 ነዛ መኪና ካብ ዝዕድጋ ጀሚሩ ክሳብ ሎሚ በታ መኪና እዩ ናብ መለማመዲኡ ዝኸይድ። ኣብ 2021 ካንቴ ነታ ካልአይቲ መኪኑ ዓደገ። ንሳ ድማ መርሰዲስ ቤንዝ GLS እያ። ንሳ እውን ናይ ሙቸት ዘይኮነትስ ተራ መኪና እያ። በቲ እዋን ካንቴ ክዕድጋ ከሎ ዋጋ ናይታ መኪና 70,000 ዶላር ጥራይ ነይሩ። ነቲ ናይ ባዕሉ ክብርን ዝናን ንምህናፅ ብዙሕ ጭዳረታት ዘየድልዮ ንጎሎ ካንቴ ህይወቱ ብምቾትን ብድሎትን ዘይኮነስ ብዱዓን ብሶላትን ገይሩ ዝነብር ኣዝዩ ቁኑዕን ሕያዋይን ሃፍታም እዩ። ካንቴ ናይ መነባብሮ ገዛውቲ ኣብ ለንደን፣ ማሊ ከምኡ እውን ፈረንሳ ኣብቶም ንምንባር ምቹዋት ዝኾኑ ከተማታት ሰሪሑ እዩ። ኣብ ማሊ ኣብ ናይ ስድራ ቤቱ መሬት ካንቴ ናይ 3 ሚሊዮን ፍራንክ ዘደንቕ ቪላ ገዛ ሰሪሑ። እዚ ናብ መነባብሮ ገዝኡ ምስ ስድራ ቤቱ ምስ መንነቱን ከምኡ እውን ምስ ሰረቱን ክንደየናይ ዝተኣሳሰረ ሰብ ምዃኑ ዘርኢ እዩ። ክፍልታት ናይዚ ገዛ ሰፋሕቲ ክኾኑ ከለዉ ውሽጡ ብማርማር ዝተሸለመ ኣብ ናይ ውሽጢ ገዛ ዝርከቡ ኩሎም ናይ ገዛ ኣቑሑት ወይ ፈርኒቸራት ብፍሉይ ዲዛይንን ዝተሰርሑ እዮም። ሰፊሕ ናይ መሐንበሲ ቃላይ ዘለዎ ናይ ፊልም ኣዳራሽ ኩሉ ዘማልአ ናይ ኣካል መለማመዲ ወይ ጅም ከምኡ እውን ናይ ሜዳ ቴኒስን ኣዝዩ ሰፋሕቲ ኣታኽልቲ ቦታ ወይ ጋርደንን ዘጠቓለለ እዩ። እቲ ገዛ ከም ናይ ውልቀ ገዛ ዘይኮነስ ከም ናይ ስድራ ቤት ገዛ ተገይሩ ስለ ዝተሰርሐ ንኩሎም ናይ ስድራ ቤት ኣባላቱ ብዘይ ምጭንናቕ ብግቡእ ዝኣክልን ኣብቲ ናይ ስድራ ቤት ሕብረቶም ብምቾትን ናይ ሓባር ግዜ ከሕልፉ ዝኽእልን እዩ። ካንቴ ካብዚ ብተወሳኺ ካብ ማሊ ብዙሕ ኪሎሜትራት ርሒቑ ኣብ ዝርከብ ናይ እንግሊዝ ለንደን ከተማ መንነቱ ዝገልጽን ጸጥታ ዝመልኦን ኩሉ ነገሩ ተራ ግን ከዓ ኣዝዩ ምቹ ዝኾነ ማራኺ ቪላ ኣለዎ። ኣብዚ ዓብይን ማራኽን ቪላ ገዛ ውሽጢ ናይ ፀሓይ ብርሃን ዘንፀባርቑ ዘእትውን ነዋሕትን ብፅቡቕ ዲዛይን ዝተሰርሑን ሓያሎ መስኮታት ኣለዎ። ኣብዚ ገዛ ውሽጢ ዝርከቡ ኣቑሑት ብምልኦም ኣዝዮም ምቹዋት ግን ናይ ሰባት ቆላሕታ ዘይስሕቡ ብግቡእ ንምንባር ተባሂሎም ዝተሰርሑን እዮም። እቲ ገዛ ዝርከበሉ ቦታ ዙርይኡ ጸጥታ ዝሰፈኖ ብምዃኑ ብዘይ ዝኾነ ረብሻን ጭዳረታትን ንምንባር ኣዝዩ ዝተመቸየ እዩ። ብናይ ፈረንሰኛ ቋንቋ ብስሙ ተፈታዊ ደርፊ ዝተደረፈሉ ህያብን ምስግናን ንሰብ ምሃብ እምበር ካብ ሰብ ምቕባል ዘይፈቱ ብዘይ ናይ ሚድያ ውከት ሓያሎ ናብ ምግባረ ሰናይ ስራሕቲ ዝሰርሕ ሓገዝ ንምውሃብ ኢዱ ዝዝርግሕ ግብሪን ታክስን ምንም ከየታለለ ብግቡእ ዝኸፍል ናይ ሰባት ዕድመ ዘይንዕቕን ናይ ዝተፈላለዩ ክለባት ደገፍቲ ንልደቶምን ንመርዕኦምን ክዕድምዎ ከለዉ እኳ ኣኽቢሩ ዝርከብን ንጎሎ ካንቴ ካብ ናይ ኩዕሶ እግሪ ተፃዋታይነቱ ንላዕሊ ብባህሪኡ ብልግስንኡ ብፍሽኽትኡ ምስ ሰብ ብምስምዕምዑን ሃብቲ እናሃለዎ ድማ ብልክዕን ብኣግባቡ ብምንባሩን ከምኡ እውን ብጽኑዕ ሃይማኖታኝነቱ ኣብ መላእ ዓለም ህዝብታት ዝፈቱን ብላዕለዋይ ደረጃ ዝኽበርን ሰብ ኮይኑ ትማሊ ይኹን ሎሚ ኩሉ ሰብ ዝስማዕመዐሉ ሓደ ሓቂ ኣሎ። ማንም ሰብ ዘይጸልኦ ሓደ እኳ ጸላእ ዘይብሉ ንጽል ተጻዋታይ እቲ ጥበበኛን ትሑትን ንጎሎ ካንቴ እዩ። ክቡራት ተዓዘብቲ ቻናልና ኣብ ዝቕጽል ክሰርሐልኩም እትደልይዋ ኣርእስቲ እንተልዩ ጠቁሙና ብሓጎስ ክንቕበለኩም ኢና። ቻናልና ሳብስክራይብ ብምግባር ናይ ደወል ምልክት ብምጽቃጥን ላይክ ምግባርን ከይትርስዑ። ንሎሚ ኣብዚ ክንሰናበተኩም ሻሎም።